الحمد لله رب العالمين، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣገዳሲ ኣስተምህሮ ዝብል ምስ ክቡር ሓውና ሸኽ ኑር ሕሴን ኮይና ንነዊሕ ግዜ ዝተፈላለዩ ኣርእስታት ኣስላማይ ኣብ ህይወቱ ዝጠቕሞ ዝኾነ፣ ክሳብ ኣብዛ ዱንያ እዚኣ ዘሎ ክሰርሐን ከተግብረን ዘለዎ ኣገደስቲ ኣገደስቲ ዝኾና ነጥብታት እናዘከርና ንነዊሕ ግዜ ተጓዒዝና። ሎሚ ድማኒ ሓድሽ ኣርእስቲ ሒዝና ቀሪብና ኣለና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም። እንኳዕ ደሓን ጸናሕኩም ወልሙሻሂዲን። ወዓለይኩም ሰላም ወረሕመቱላሂ ወበረካቱ። ጀዛከላሁ ኸይር ሸኽ ሳልሕ፣ ባረከላሁ ፊክ። ባረከላሁ ፊክ። ኣልሓምዱሊላህ፣ ረቢ ናብ ኸይር ወፍቐና። ንነዊሕ ግዜ ኣገዳሲ እዩ ንብሎ ኣብ ህይወት ኣስላማይ፣ ብዛዕባ ዕልሚ ድዩ፣ ብዛዕባ ኸውፍ ወረጃእ ድዩ፣ ብዛዕባ ናይ ዱዓ ድዩ፣ ብዙሕ ኣርእስታት ኢና ዘኪርና። ሓደ ኣገዳሲ ዝኾነ ኣስላማይ ከዘውትሮ ዘለዎ፣ ደው ኢሉ ድዩ፣ እንዳኸደ ድዩ፣ ደቂሱ ድዩ፣ ኣብ ኩሉ ኩነታቱ ክፍለዮ ዘይብሉ ዓቢ ዓቢ ዒባዳ ዝተፈትወ ናብ ረቢ ስብሓንሁ ወተዓላ ኣዚክር እዩ። ዚክሩላሂ ዓዘ ወጀል፣ ንረቢ ምዝካር እዩ። እዚ ንረቢ ምዝካር ድማ ዓቢ ኣርእስቲ ስለ ዝኾነ፣ ኣወለን ኣብ ቁርኣን ብዙሕ ኣያት ኣለና ብዛዕባ ናይ ዚክር፣ ኣሓዲስ እውን ኣለና። ክታብቲ እውን ዑለማ እውን ዝተፈላለየ ክታብቲ እውን ዝኸተብዎ እውን ኣለና። ነዚ ናይ ኣዝካር ኣገዳስነቱን ከምኡ ድማ ክበሃሉ ዘለዎም ኣዝካርን እንሻኣላህ ካብ ሎሚ ጀሚርና ነቲ ተሪፉና ዘሎ ክፍልታት እንሻኣላህ ብኡ ክንዛዝም። ብመጀመርያ ግን ፈድል ናይ ዚክር ኣገዳስነቱን ሙቀዲማ ክትገብረልና፣ ባረከላሁ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ናይ ዚክር መውዱዕ ዓብዪ ነገር እዩ። يا سلام. حتى ربنا سبحانه وتعالى ኩሉ ዒባዳ እንታይ እዩ? ሙቀየድ እዩ፣ ወይ ዝተቀየደ ወይ ዝተሓደደ ውሱን ዝኾነ እዩ። ላኪን ኣብ ናይ ዚክሪላህ ኩሉ ግዜ እቲ ኣያታት ድሕር ርኢና ውሱን ዘይኮነ እዩ፣ ረቢ ስለ ዝፈትዎ። يا سلام. يا أيها الذين آمنوا اذكروا الله ذكرا كثيرا. كثيرا. يا سلام. ኣንቱም ኣመንቲ፣ نعم. ዘክሩ ረቢ፣ نعم. እንታይ? نعم. ذكرا كثيرا. ብዙሕ ዚክር ግበሩ። ውሱን ኣይኮነን ጭርሹ ዚክርላህ። نعم. مفتوح እዩ። ኣብ ዝኾነ ግዜ ትብሉ ማለት እዩ። እዚ ዒባዳ እዚ ጥራይ፣ حتى والذاكرين الله كثيرا والذاكرات. والذاكرات. نعم. شوف، ንኹሉ ንደቂ ኣንስትዮ ይኹን ደቂ ተባዕትዮ። نعم. أعد الله لهم نعم. مغفرة وأجرا. وأجرا عظيما. الله أكبر. እዚ ሕጂ ስብሓንላህ፣ حتى በል ዑላማ ኢሎም ኩሉ እቲ ኣርካን ልእስላም ድዩ፣ ናይ ሓጅ ድዩ፣ ናይ ስያም ድዩ፣ ናይ ዘካ ድዩ፣ ኩሉ ምእንቲ ዚክርላህ እዩ ኣስለን ተፈሪዱ። يا سلام. أقيموا الصلاة لذكري. نعم. شوف. نعم. كذلك ኩሉ ድሕር ርኢኻዮ፣ إذا بعد ኣብ መናስክ ናይ ሓጅ ማለት እዩ። نعم. اذكروا كما فإذا أفضتم من عرفات فاذكروا الله عند المشعر الحرام. أيوة. يا سلام. حتى الرسول صلى الله عليه وسلم ኣብ ሓዲስ እንታይ ኢሎም? نعم. إنما جعل طواف السعي، نعم. لإقامة، نعم. رمي جمرات لأجل ذكر الله. أيوة. ኩሉ ተሪኢኻዮ لأجل ذكر الله. يا سلام. ስለዚ ተፈትዎ ናብ ረቢ መራ ዚክሪላህ ፍቱው እዩ። نعم. حتى ربنا سبحانه وتعالى في حديث قدسي እንታይ ኢሉና? أنا عند ظن عبدي بي فإذا ذكرني في نفسه، ንበይኑ ድሕር ዘኪሩኒ في نفسي، نعم. ذكرته في نفسي. نعم. وإذا ذكرني في الملأ، نعم. መልመላእ ከኣ ምስ ብጾቱ ኮይኑ نعم. ድሕር ዘኪሩኒ ذكرته في الملأ خير منه مع الملائكة ማለት እዩ። يا سلام. ስለዚ እዚ ሙሂም ሙሂም መራ እዩ ናይ ዚክርላህ። الإنسان ما يستغني ካብ ዚክርላህ። ከምቲ ቅድሚ ሕጂ ዝበልናዮ ሸኽ ኢብኒ ተይሚያ ዝብሉ ነይሮም፣ ዚክርላህ ንወዲ ሰብ ልክዕ ከም ምንታይ እዩ? ከም ማይ ንዓሳ ከመይ እዩ? ህይወቱ እዩ። ህይወቱ እዩ። كذلك ንወዲ ሰብ ዚክርላህ ልክዕ ከም ማይ ንዓሳ እዩ። يا سلام. ካብ ዚክርላህ ድሕር ወፂኡሲ ወዲ ሰብ خلاص ሓያቱ ጸልማት እዩ ዝኸውን። يا الله. ዓቕሉ ጸቦ፣ ይባሳጮ፣ ሸይጣን ይጻወተሉ፣ ማህሙም ናይ ኣዱንያ ኸውን፣ ኩሉ ብርቱዕ ሰዓብ ኮይኑ ስምዖ፣ ሓይተ ኣዱንያ ዕንቁ ኮይና ትስምዖ። እዚ ኩሉ ብሰንኪ እንታይ እዩ? ካብ ዚክር ናይ ካብ ረቢ። ዚክርላህ ስለ ዝረሓቅካ ማለት እዩ። ስለዚ ናይ ዚክርላህ ሙሂም እዩ። ሓታ ከመይ ኢልና ንዚክር ተላኢልና ኣብ ኩሉ ሓል ኢኻ ትዝክር። ሓታ እታ ኣያ ኣላ፣ ረበና ስብሓነሁ ወተዓላ፣ إن في خلق السماوات والأرض واختلاف الليل والنهار لآيات لأولي الألباب الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا سبحانك فقنا عذاب النار. ማሻኣላህ። ሕጂ እዚኣ ስኒ ንኩሉ ከም ደሎ እዚ ዚክሩላሂ ዓዘ ወጀል ቃኢመን ወቃዒደን ወዓላ ጅኑብህም ዝበሎም ሲ፣ ኣስላማይ ካብ ዚክሩላሂ ዓዘ ወጀል ክቋርጽ የብሉን። ወሊዛሊክ ስትና ዓኢሻ እንታይ ይብላ ንረሱል ዓለይሂ ሰላቱ ወሰላም፣ ወካነ የዝኩሩላሃ ፊ ኩሊ ኣሕያኒ ኢሎም። ኣብ ኩሉ ኣሕያን ናይ ረሱል ዓለይሂ ሰላቱ ወሰላም ዚክሩላህ እዩ ነይሩ። ወሰሓበት ነቢይ ሰለላሁ ዓለይሂ ወሰለም እቶም ሳሊሒን ዝበሃሉ ደረጅኦም ኣብ ላዕሊ በጺሖም ደለዉ ብምንታይ እንተ ደኣ ተባሂሉ ኩሉ ብዚክርላሂ ዓዘ ወጀል እዩ። ንረቢ ምዝካር ዓቢ ብልጫ፣ ዓቢ ደረጃ ዘለዎ እዩ። ጠብዓን ከም ዝበልካ ሕጂ ኣብ ክልተ ሓላ ጥራይ ኢና ረቢ ደይንዝክር። ሓደ እንተ ደኣ ኣብ ጅኑብ ኮይና፣ ማለት ሓታ ጅኑብ ከማን ዝዝከር እዩ። ናም፣ ቁርኣን ኣይቀርእን። ኢላ ኢሎም፣ ኢላ ዒንደ ድኹል ኣልኸላእ። ያ ሰላም። ኣብ ሽቓቕ ክትኣቱ ከለኻ፣ اللهم إنا أعوذ بك، بسم الله، اللهم إنا أعوذ بك من الخبث والخبائث ትብል። ተተዓወዝ من الجن، كل شر، من الجن، من الإنس والجن። ደቂ ኣንስትዮን ደቂ ተባዕትዮን። ብጸጋምካ ትኣቱ። ጠይብ። ሽዑ ክንወጽእ ከለና ኢሎም ዑላማ ንምንታይ ቁፍራነክ ንብል ኢሎም። ስለ ካብ ዚክርላህ ጠጠው ስለ ዝበልና፣ ቁፍራን ንሓትት ኣለና። ረቢ ክቕፍረልና ንሓትት ኣለና። ንምንታይ ጠጠው ስለ ዝበልና ካብታ ዚክር። ስለዚ ወዲ ሰብሲ ኣብዚኣ ጥራይ ጠጠው ዝብል፣ ኣብ ካልእ ጠጠው ክብል የብሉን። ሱብሓነላህ። ዳኸድካ ድዩ፣ ጠጠው ኢልካ ድዩ፣ ብጎቦ ኾንካ ድዩ፣ ኮፍ ኢልካ ድዩ፣ ደቂስካ ድዩ፣ ኩሉ ዚክርላህ ክተዘውትር ኣለካ። ላኪን ንሕና ስኻ ድሕር ኩሉ ሓያተክ ከም ሽቓቕ ትገብሮ። ኢንሻኣላ እንተ ደኣ ዘይዝክር ኮንካ ልክዕ ከም ተኣሽሙ ክንጥቀቕ ኣለና። ደገ ዘለኻ። ኢዘን እዛ ዚክሩላሂ ዓዘ ወጀል ሲ ፊ ኩሊ ኣሕያን ክትተርፍ ዘይብላ ዓባይ መራኸቢት ገመድ ኣብ መንጎናን ኣብ መንጎ ረብን። ከምኡ ድማ ከም ዝበልካዮ ድማ ሸይጣን እውን ኩላ ግዜ ኣልወስዋስ ኣልኸናስ ተባሂሉ። ንምንታይ እዩ ኸናስ ተባሂሉ ዘሎ? ኢዛ ዘከርተ ኣላህ ዓዘ ወጀል የኽነስ። ኸነሳ፣ እኽተፋ ማለት እዩ። እኽተፋ፣ ይሕባእ ኣሎ። ሕጂ እምበኣር ሸይጣን ክርሕቀልካ፣ ኣቅረብ ኢለላህ ዓዘ ወጀል ክትከውን፣ ከምኡ ድማ ኩሉ እቲ ከም ዝብልዎ እዚ ድምዝግብ እቲ ናትካ ሓሰናት እንዳለዓለ እንዳለዓለ ክኸይድ እንተ ደኣ ኮይኑ ካብ ዚክሩላሂ ዓዘ ወጀል ከነቋርጽ የብልናን ማለት እዩ። ፍዕለን ከም ዝበልካዮ ሕጂ እንተ ደኣ ረቢ ዘኪርካ ሸይጣን የኽነስ ማለት ይሃድም። ድሕር ሸይጣን ሃዲሙ ከ መን እዮም ዝመጹ? ምስ መላኢካ። መላኢካ እዮም። ኩሉ ግዜ ድሕር ሸይጣን ኣሎ መላኢካ ኣይቀርቡን እዮም። ድሕር ሸይጣን ሃዲሙ መን እዮም ዝመጹ? መላኢካ ኣቢልካዮም ኣለኻ ማለት እዩ። መጺኦም ኣለዉ ማለት እዩ። ሳልሳይ እንታይ ኣላ ኢሎም ዑላማ? ወለዚክሩላሂ ኣክበር ኢሎም። እዚኣ ሕጂ ክልተ ዓይነት ፈሲሮማ። ወለዚክሩላሂ ኣክበር ኢሎሞ ገለ ዑላማ እንታይ ኢሎም? እቲ ዝበለጸ እቲ ዝዓበየ ዒባዳ ኣብ ናይ ረቢሲ ዚክርላህ ኢሎም። ካብኡ ዝዓቢ የለን ኢሎም። ገለ ዑላማ ከ እንታይ ኢሎም? ኢሎምሲ ሓደ ፈቂር ንቀኒ ክዝክር ወይ ከዓ ሓደ ዝኾነ ሓደ ሰብ ነቲ ንጉስ ክዝክሮሲ ኖርማል እዩ፣ ሳሕ? ላኪን ንጉስ ነቲ ዋርድያ ድዩ ነቲ ባርያ ክዝክሮ፣ ላኪን እዚ ሸይ ዘገርም እዩ፣ ሳሕ? ፈዘገርም ከኣ ኢሎሞ፣ ሙጀረድ ረቢ ዘኪርና ዘገርም ኣብ ዚክርላህ እንታይ እዩ ዘሎ? ዝዓበየ ነገር እንታይ እዩ ዘሎ? ሙጀረድ ረቢ ዘኪርናስ ረቢ ክዝክረና ከሎ። ወለዚክሩላሂ ኣክበር። በዚ እዩ ኸኣ እቲ ዝዓበየ ኮይኑ ኢሎም። ሓቂ፣ ሓቂ። ወሊዛሊክ ኢማም ነወዊ ረሕመቱላህ ዓለይሂ ከምኣ ወለዚክሩላሂ ኣክበር ትብል፣ ፈዝኩሩኒ ኣዝኩርኩም ኢሉ ረቡና ዓዘ ወጀል። ኢዘን ረብል ዓለሚን ክዝክረካ እንተ ደኣ ደሊኻ ስኒ ንረቢ ክትዝክር ኣለካ። ንረቢ እንተ ደኣ ትዝክር ኮይንካ ኣብ ረቢ ድማ ትዝከር ኣለኻ። ከምዛ ዝበልካያ ሓዲስ እውን ንበይኑ ኮይኑ ሰብ ስብሓንላህ፣ ኣልሓምዱሊላህ፣ ወላ ኢላሃ ኢለላህ፣ ወላሁ ኣክበር ይብል ኣሎ፣ ረቢ ይዝክረካ። ናዓም። ከምዚ ዘለናዮ ክልተ ሰባት ኮይንካ ናይ ረቢ ትዘኻኸር ኣለኻ። ምስ ብዙሓት ኮይንካ ቁርኣን ብሓንሳብ ኮይንካ እቲ ይቐርእ፣ እቲ ድማኒ ቀራርኡ ይሰምዕ፣ እቲ ድማኒ ሙስተሚዕ ኣሎ። ኩላትካ ድማኒ ብሓደ ኮይንካ ወይ ድማኒ ኣሓዲት ናይ ረሱል ዓለይሂ ሰላቱ ወሰላም እውን ትቐርእ ትፍስር ኣለኻ። ኢዘን ምስ ሰብ ኮይንካ ምስ መጅሙዓ ኮይንካ እውን ንረቢ እንተ ደኣ ዘኪርካ ረቢ ድማኒ ካባና ዝበለጹ መላኢካ እዮም። ካብቶም ካባና ዝበለጹ ምስኣቶም ኮይኑ ድማኒ ይዝክረካ። ኢዘን ፈዝኩሩኒ ኣዝኩርኩም። ጀዛእ ናይ ዚክሩላሂ ዓዘ ወጀል ዓብዪ ማለት እዩ። ኣብ ቅድሚ ረብስ ትዝከር ኣለኻ። ረቢ ክዝክረካ ድማ እንተ ኣስባሕታ ወይ ድማኒ ኣብ ሕፍዚ ናይ ረቢ ኣቲኻ ኣለኻ ማለት እዩ። ፍዕለን ከይነንውሕ እምበር ሕጂ ኣለዉ ኻስ መላኢካ ኣለዉ ፈቐጥ እንታይ ንምንታይ ዝኸልቆም? የተሓሰሱና መጃሊስ ዚክር። ያ ሰላም። ንዑ ጥራይ ክደልዩ፣ ንዑ ጥራይ ዝኸልቆም መላኢካ ኣለዉ። ሕጂ ድሕር ኣብ ዝኾነ ቦታ ረቢ ዝዝከሮ ረኺቦም፣ ሃልሙ ኢላ ሓጀትኩም። ያ ሰላም። ንዑ እቲ ተረኺቡ ኣሎ፣ እቲ ረቢ ንዑ ኢሉ ዝኸለቀኩም ማለት እዩ። ናዓም። ፈነዚ መጅልስ እዚ ይሕፉን መላኢካ ኢላ ዓናን ሰማ። ያ ሰላም። ክሳብ ሰማይ ዝበጽሑ ተደራሪቦም፣ ተደራሪቦም ጠዋሊ ንላዕሊ የብልዎም ማለት ይኸብዋ ነዛ መጅልስ እያ። ያ ሰላም። ድሕሪ ሓዲስ ብዙሕ እዩ። ጠብዓን ምስ ዓረጁ ካበይ መጺኹም ኢሎም ይሓቶም። ናዓም። ዒባዱን ለክ የዝኩሩነክ ይመጅዱነክ ሀል ረኡኒ ማ ረኡክ፣ ሪኦምኒ ድዮም ኣይረኣዩንን፣ ተትሪኡኒ ደኣ እንታይ ምኾኑ ነይሮም? ናዓም። ወላሂ ተትሪኡኻ እሞ ካብዚ ንላዕሊ ዝያዳ ምዘከሩኻን ሽክር ምበሉኻን ምዓበዱኻን ነይሮም። ናዓም። ጠይብ ከ እንታይ ይሓቱኒ? የስኣሉነክ ጀነተክ፣ ነታ ጀና ይሓቱ። ሃልታ ጀና ሪኦማ ኣይረኣይዋን። ተትሪእዋ ደኣ ከመይ ምኾኑ? ተትሪእዋ እሞ ዝያዳ ናዓም፣ ህርፋን ጻዕሪ ምገበሩ ነይሮም። ናዓም። ካብ ምንታይ ከይፈርሁ? ሚን ናሪክ ያ ረብ። ካብታ ሓዊ ይፈርሁ፣ ጀሃነም ይፈርሁ። እታ ናር ሪኦማ ድዮም? ኣይረኣይዋን። ተትሪእዋ ደኣ እንታይ ምገበሩ ነይሮም? ወላሂ ተትሪእዋ ኣሸዱ ፊራረን ወኣሸዱ ኸውፈን ሚንሃ። ካብኣ ብጣዕሚ ምፈርሑ፣ ካብኣ ምሃደሙ፣ ዝያዳ ምተዓወዙ ነይሮም ናባ። ረበና ስብሓነሁ ወተዓላ፣ ኢኒ እሽሂዱኩም ያ መላኢከቲ ቀድ ገፈርቱ ለሁም። ያ ሰላም። ኣነ የመስክረኩም ኣለኹ፣ እቶም መላኢካ፣ ነዚኦም ኩሎም ሲ ቀፊረሎም ኣለኹ። ያ ሰላም። በል ገለ ሰብ እብል፣ ያ ረብ፣ ሓደ ስሱቕ ኢሉ እዩ መጺኡ፣ ሙጃመላ፣ ንፉላን ደልዩ እዩ መጺኡ፣ በስ ሓያ ገይሩ ንዓናይ ከይብሎ እምበር፣ ንያ ኣይነበሮን ኮፍ ክብል። ሁም ቀውሙን ላ የሽቃ ጀሊሱሁም። ምስኦም ኮፍ ዝበለሲ ሸቂ ኣይገብሮን እየ፣ እታ ራሕማይ ክትወርዶ እያ። ያ ሰላም። ይብሉ። ዳሕራይ ከዛሊክ፣ የጅሊሱና ኪታብ ትሕፎም ልመላኢካ፣ ተንዝል ዓለይሂም ሰኪና፣ ሰኪና፣ ወተኽሻሁም ኣራሕማ። ናዓም። ወየዝኩሩሁም ላህ ፊ መን ዕንዲ። ረቢ ኸዓ ይዝክሮም። ናዓም። በል ቀድ ቡዲለት ሰይኣቱኩም ኢላ ልሓሰናት ከማን ኣሎ። እዚ ሕጂ ብዙሕ ሓዲስ እዩ፣ ጠብዓን እቲ ፈድሊ ናይ ዝክር። ናዓም። እዚ ክትብሎ ኣይትኽእልን ኢኻ። ሰሒሕ፣ ሓቂ፣ ናዓም፣ ሓቂ። ናዓም። ሓታ ነቢ ዓለይሂ ሰላቱ ወሰላም ሰሓባ ተኣኪቦም ምስ ጸንሑ፣ ማ ኣጅለሰኩም ኢሎሞም። እንታይ ደኣ ኢኹም ኮፍ ኢልኩም ዘለኹም? ወላሂ ጀለስና ነዝኩሩላህ ዓዘ ወጀል፣ ንረቢ ንዝክር ኣለና። ረቢስ ርኢኻ ካበይ ኔርና? ኣብ ጥፍኣት ኔርና፣ ኣብ ሽርክ ኔርና፣ ኣብ ኩፍሪ ኔርና። ረብል ዓለሚን እዚ ዲን እዚ ሂቡና። ያዕኒ እቲ ረቢ ዝሃበና ንረቢ ንዝክር ኣለና። ኣላሂ ማ ኣጅለሰኩም ኢላ ዛክ ኢሎሞም። ያዕኒ ብጀካ እዚስ ካሊእ ብሓቂ ኮፍ ደበለኩም የለን? ወላሂ ያ ረሱላላህ ብጀካ እዚኣ ካሊእ ኮፍ ዘበለና የለን። ኢኒ ለም ኣስተሕሊፍኩም ትሁመተን ለኩም፣ ኣነ ደኣ መዓስ ጠርጢረ ኮይነ ወይ ብኻሊእ ኮይነ ዘምሕለኩም ዘለኹ። ላኪን ጅብሪል መጺኡ። ናዓም። ኣታኒ ጅብሪል። ናዓም። ኢነ ላህ ዩባሂ ቢኩም ልመላኢካ። ጅብሪል መጺኡ ነዚኦም ኮፍ ኢሎም ዘለዉ ረቢ ረኣይዎም እሞ ባሮተይ ንዓይ ከይረኣዩ ከለዉ። ሊኣኑ ሙእሚን እንታይ እዩ? ያዕኒ ዩእሚን ብልገይብ። ናዓም። ኣለዚነ ዩእሚኑነ ብልገይብ። ንረቢ ከይረኣኻ ከለኻ ኢኻ ትኣምን። ንረሱል ዓለይሂ ሰላቱ ወሰላም ከይረኣኻ ብገይብ ዝኣምን ሰብ ደረጅኡ ዓቢ እዩ። ናዓም። ወሊዛሊክ እንታይ ይብል እምበኣረይ ረብል ዓለሚን ስኒ ረኣይዎም እዞም ባሮተይ እንዳበለ ብኣኻትኩም የተባሃ ይፋኸረልኩም ኣሎ ኢሉ። ኢዘን ዚክሩላህ እንተ ደኣ ብሓንሳብ ኮፍ ኢልካ ንረቢ እንተ ደኣ ትዝክር ኣለኻ ኮይንካ መንገዲ ናይ ረቢ። ወሊዛሊክ እንታይ ይብሉ? ኢነ ልመላኢካ ለተደዑ ኣጅኒሓትሃ ሊጣሊብ ልዕልም ዝበልዎ ኣብ ዚክር ናይ ረቢ እንድሕር ኣለዉ ኮይኖም መላኢካ ግልግለ ናቶም የንብርዎም መሬት ማለት እዮም። ምሽ ኢሉ ሓተ ልሒታን ኣብ ማይ ዘሎ ዓሳ ወላ ነምላ ከማን ከይተረፈት ጻጸ ከይተረፈት እውን ሲ ነቲ ሙዓሊም ልኸይር ድኾነ ዱዓ ይገብሩሉ ኢሎም። ንምንታይ ኢሎም? ምኽንያቱ ዝተዓለመ ሰብ ኣብ ዚክሩላህ ናይ ረቢ ደሎ፣ ኣብ ዚክሩላህ ናይ ረቢ እንተ ደኣ ተኣኪብካ እንታይ ኢኻ ትፈልጥ? ሓቂ ናይ ረቢ ክትዛረብ ኢኻ፣ ሓቂ ናይ ወለዲ ክትዛረብ ኢኻ፣ ሓቂ ናይ እንስሳ እውን ክትዛረብ ኢኻ። ብኸምኡ እዮም እቶም እንስሳ ከይተረፉ ስኒ ነቲ ሙዓሊም ኣልኸይር፣ ነቲ ኸይር ዝዕልም ዱዓ ይገብርሉ ተባሂሉ ደሎ። ምኽንያቱ ደይፈልጥ እንድሕር ደኣ ኮይኑ፣ ሕጂ ሙምኪን ጻጸ በርቲዐናና ኢሉ የቃጽለን ብሓዊ። ላ፣ ብሓዊ ጌርካ ይቃጸለን እዩ፣ ካሊእ እንተለካ ጌርካ ኢኻ ተብለን። ሓቂ ናይ እንስሳ ትሕልዋ ኣለኻ። ኢዘን ዚክሩላህ ንረቢ ኢሉ ዝእከብ ሰብ ደረጅኡ ዓቢ እዩ። ወሊዛሊክ ብዙሕ ኣያት እዩ ኢማም ነወዊ ዘኪሩ ዘሎ፣ ወዝኩሩላሃ ከሲረን ለዓለኩም ቱፍሊሑን። እዚኣ ኣያ እዚኣ እውን ኣብ ሱረት ልጁምዓ ደላ እውን ዓባይ ተንቢሃ ፈላሕ ከም ደለዎ ማለት እዩ። ናዓም፣ ዳሕራይ እንታይ ድዩ መሲልካ? እቲ ዚክሪላህ ከኣ ኣንዋዕ ኢሎሞ። ናዓም። ሓደ ሰብ፣ ሓደ ብቀልብኻ ቃፍል ምዃንሲ ፍቱው ኣይኮነን ኣብቲ። ቃፍል እንታይ ማለት እዩ? ኣይዋ። ረቢ ዝክር ማለት እዩ። እዚ ቃፍል ይበሃል። ናዓም። ስቕ ኢሉ ሃለውለው ዝብል ናይ ዱንያ ብሸቐልቀሉ ገለመለ ዝብል ማለት እዩ። ላ፣ ቃፍል ክንከውን የብልናን። ረቢ ኣይፈትውን እዩ። ናዓም። እቲ ቃፍል ምዃን። ናዓም። ሕጂ እቲ ዚክሪላህ ኢሎሞ ብቀልብኻ ትዝክር። መልሓስካ፣ ያ ሰላም። ብኣካላትካ፣ ናዓም። ብሓል ናትካ፣ ኩነታትካ። ኩነታትካ። ያ ሰላም። በዚ እዩ እቲ ዚክሪላህ። ሕጂ ንኣብነት ብቀልብኻ ትብል፣ ሱቕ ክትብል የብልካን፣ ክትሕርኮ ኣለካ። ኣይዋ። ላኪን እንታይ እዩ? ሓድር ቀልቢ ኮይኑ ረቢ መልሓስ። ክትዝክር ከለኻ፣ ናዓም። እዚ እቲ ተፈትዎ እዩ። ያ ሰላም። ሙሉእ ዝኾነ እዩ። ያ ሰላም። ሓደ። ናዓም። ዳሕራይ ጥራይ ከምኡ ኮንካ ዚክሪላህ ደይኮንካ ከማን፣ ሓታ ድኾነ ኣምርላህ ክተማልእ ከለኻ፣ ናዓም። ሕጂ መሰለን ቀደል በሰር ጌርካ፣ ኣይዋ። ዘይረአ፣ ካብ ሕማቕ ረቢ ዘይፈትዋ ኣይትርኣያ ምርኣይ። ዘይተባሃልካ፣ ከምዚኣ ኢልካ ኣይረኣኻያን። ናዓም። ትዕተበን እንታ ዛክር። ዛክር፣ ያ ሰላም። ኣይዋ። ሕጂ መሰለን መስጊድ ክትኣቱ ደሊኻ። ናዓም። መስጊድ ሕጂ ብየማንካ እዩ ዝእቶ። ናዓም። ዱዓ ጌርካ፣ ብስሚላህ ወሰላቱ ወሰላም ዓላ ረሱልላህ፣ መፍታሕ ሊኣብዋብ ራሕመቲካ። ራሕመቲካ ኢልካ። የማነይቲ እቲኻ። እወ፣ ሕጂ ጸጋማይ ክትኣቱ ደሊኻ፣ ኣዑዙ ቢላህ ኢልካ። የማነይቲ። ብየማን ክትኣቱ ከለኻ፣ እንታ ዛክር ከዛሊክ። ኣሃ። ሓማም ክትኣቱ ከለኻ ብጸጋምካ ዱዓ ጌርካ ክትኣቱ። እዚ ሕጂ ኩሉ ዛክር እዩ ዝበሃል። ያ ሰላም። ብሓል ናትካ። ያ ሰላም። ያ ሓታ ሰላም። ገለ ሰብ ከማን ቀፊልካ ነርካ፣ ኣተቅላህ ተይሉካ፣ እ? ረቢ ድሕር ፍራሕ። ካብቲ፣ እወ፣ ረቢ ፍራህ ተይሉካ፣ ከምቲ እቲ ሕማቕ ክገብር ዝሓሰበ እተቅላህ ምስ በለቶ ዝገደፎ፣ ናዓም። እዚ ከማን ዛክር ይበሃል። ያ ሰላም። ሕጂ እቲ ዚክርላህ ኣብ ኩሉ ሓል እዩ ዘሎ፣ ብዙሕ ነገራት እዩ ዘሎ። ያ እዚ ሰላም። ክንፈልጦ ኣለና ያ ማለት ሰላም፣ እዩ። ያ ናዓም። ሰላም። ናዓም፣ ናዓም። ወሊዛሊክ፣ ብዙሕ ኣያት ዘኪሩ፣ ያ ኣዩሃ ለዚነ ኣመኑ እዝኩሩላሃ ዚክረን ከሲራ ወሰቢሑሁ ቡክረተን ወኣሲላ ኢሉ። እዚኣ ቡክረተን ወኣሲላ ትብል ደላ፣ ያዕኒ እቲ ኣዝካር ድማኒ ኩላ ግዜ መቸም እቲ ዒባዳ ናይ ረቢ ኩሉ ፍቱው እንድዩ፣ ገለ ገለ ድማኒ ድፍተው ኣሎ። ሕጂ ጠብዓን ክመጻና እንተን ኣዝካር ኣየኖት ፍቱዋት ኣለዋ ድበልጻ፣ ወቕቲ ድማኒ ናዓም። ቡክረተን ወኣሲላ። እዚ ኣብ ንግሆ ንግሆ ዚክር ትገብሮ፣ ከምኡ ድማኒ ኣብ ምሸት ዚክር ትገብሮ፣ ኣብ ክልተ ጠረፈይ ነሃር ይበሃላ። ናዓም። ንግሆ ክኸውን ከሎ ድሕሪ ሱብሒ ክሳብ ፀሓይ ትወፅእ እወ፣ ብድሕሪኡ ዝግበር ድማኒ ዚክሪ ኣዝካር፣ ናዓም፣ ኣዝካር ሰባሕ ሰባሕ። ናይ ኣጋ ምሸት ንግሆ ይበሃል። ድማኒ እወ፣ ምሰይ ክብል ከሎ። እወ፣ እዚአን ካብ ድሕሪ ጠረፈይ ዓስሪ ነሃር። ክሳብ ቁሩበ ሸምስ ከዓ ናዓም። ዝግበር እወ። እዚ ኣዝካር ልመሳ ይበሃል። ያ ሰላም። ናይ ምሸት ማለት እዩ። ናዓም። እዚ ሕጂ ርኢኻ ናዓም። ኩነታት ከምዚ ክትብሎ ዝጸናሕካ ኣሕዋል ኣሎ፣ ግዜታት ድማ ክትመርጽ ኣለካ ማለት እዩ። እዘን እዚ ኣዝካር፣ ቡክረተን ወኣሲላ ክብል ከሎ፣ ተስቢሕ ግበሩ ክብል ከሎስ፣ ወቕቲ እውን ምንዳይ ከማን ኣድላይ እዩ ማለት ላላ፣ እዩ። ሕጂ እዚአ እንታይ ናዓም። መሲልካ? እቲ ኩሉ ዒባዳ ድሕር ርኢኻዮ፣ ናዓም። ወላ እቲ ሙጥለቕ ዝበሃል። ናዓም። እቲ ሙጥለቕ እንታይ እዩ? ናዓም። ኦፕን ዝኾነ፣ ክፉት። ክፉት ዝኾነ ዒባዳ ዚክርላህ ኣስለን ፍቱሕ እዩ። ናዓም። ኣብቲ ርእሱ ፍቱሕ፣ ላኪን ኣብ ገለገለ ኸኣ ናይ ንግሆን ናይ ምሸትን ጥራይ ዝበሃል ዚክሪ ኸኣ ኣሎ። እወ። ሕጂ ገሊኡ ኣሎ ሙፍቱሕ ኣሎ ዚክር። ያ ሰላም። ላኪን ገሊኡ ኣሎ ኸኣ ጥራይ ኣብ ንግሆን ጥራይ ኣብ ናይ ምሸትን ኣዝካረ ሰባሕን ወመሳእን ዝግበር ኣሎ። ያ ሰላም። ኣብ ካልእ ዘይግበር። ያ ሰላም። እዚ ማለት እዩ። ገሊኡ ሙቀየድ፣ ገሊኡ ምታሹ ማለት እዩ። ናዓም። ኣማ ላኪን ዓመተን ሕጂ ላ ሓውላ ወላ ቁወታ ኢላ ቢላህ ኣብዝሕ። ያ ሰላም። ሱብሓነላህ ወልሓምዱሊላህ ወላ ኣላሁ ኣክበር ኣብዝሕ። ያ ሰላም። ሰላት ዓላ ረሱል ኣብዝሕ። እስትግፋር ኣብዝሕ። ናዓም። እዚ ሕጂ ኣሎ ገሊኡ ሙፍቱሕ እዩ የብልካ፣ ሙዓየን ተኣሽሙ የብልካ። ናዓም፣ ናዓም። ሙዓየን፣ ውሱን ዝኾነ ውሱን የብልካ። ዝኾነ የብልካ። ያ ሰላም። ላኪን ኣሎ ሕጂ መሰለን ናይ ሰባሕ ኣዑዙ ቢከሊማቲላሂ ታማ ሰለስተ ግዜ ክትብል፣ ናዓም። ብስሚላሂ ለዚ ላ የድሩ፣ ሓስቢየላሂ ለዚ ላ ኢላሃ ኢላ ሁወ ዓለይሂ ተወከልቱ ወሁወ ረቡል ዓርሺል ዓዚም። ሕጂ ገሊኡ ኣሎ ናይ ንግሆን ናይ ምሸትን ጥራይ ዝበሃል ያ ከኣ ሰላም። ዚክር ኣሎ። ያ ሰላም። ገሊኡ ዚክር፣ ናዓም። ተወሰነ እዩ። ናዓም። ገሊኡ ዚክር ከዓ ግዜን ኩነታትን፣ ሓታ ኣሎ ከማን ቦታ ጥራይ ከማን ኣሎ። ቦታ ጥራይ ኣብ ገለ ቦታ ዝበሃል ኣብ ካልእ ዘይበሃል ኣሎ ከማን ኢኻ። ገሊኡ ዚክር ላኪን ናይ ዚክር ኩሉ ግዜ ፍቱሕ ዝኾነ ኣሎ ማለት እዩ። ሰላም። ሕጂ እዚ ዝያዳ ድማኒ ንመን ይጠቕሞ? ብፍላይ እቲ ንነዊሕ ግዜ ንዛረበሉ ዝነበርና እውን ኣብ ጠለብ ኣልዕልም ደሎ፣ ኣብ ዕልሚ ደሎ ሰብ ድማኒ ዝያዳ ሕጂ ምስቲ ዕልሚ ዝዕለሞ ዘሎ ከምዚ ዓይነት እዚ ክሰምዕ እንከሎ ቀዳማይ ደተግበር ክኸውን ኣለዎ። ዕልሚ ዝበሃሉ እኮኒ ጥራሕ ኣኪብካ ዋህሊልካ ዋህሊልካ ኣይኮነን። ሕጂ እንታይ ይደሊ? ዕልሚ ድማ ተግባር እዩ ዝደሊ። እንታይ ዝሰማዕካዮ ኣብ ተግባር ኣብ ተግባር ተውዕላ። ዝያዳ ዝያዳ ንኹሉ እዩ እቲ ዚክሩላህ። ዝያዳ ድማ ኣንታ ኣብ ጠለብ ልዕልም፣ ኣንታ ኣብ ዕልሚ ትጓየ ዘለኻ ድማ፣ እዚ ድማ ንዓኻ ድምልከት እዩ፣ ሊኣኑ ኣብ ዓመል ኣቲኻ ኣለኻ ማለት እዩ። ወዚኣ ተወሳኺ እንታይ ኣላ መሲልካ? ኣወል ከም ዚክርላህ ካብኡ ዝፈኩስ ስራሕ የለን። ያ ሰላም። ሓደ ካብኡ ከዓ ፍቱ ዝኾነ ነገር ናብ ረቢ የለን። ካብኡ ኣብቲ ሚዛን ከማን ዘጠጥ ዘብል ካብኡ የለን። መራ ወላ ዓቢ ሰብኣይ ኣሪገ በል ሓደ ሰሓቢ ምስ መጾ፣ ያ ረሱሉላህ፣ ኢና ሸራዒ ልእስላም ከثرت ዓለያ። እቲ ትእዛዝ፣ እቲ ሸራዒ፣ እቲ ግበሮ ግደፎስ መራ በዚሑኒ። ዱለና ዓላ ሸይን ኣተሸበሱ ብሂ። ገለ እስከ ንገረኒ፣ ንዓ ሒዘ ቀጥ ኢለ ብኣ ከይደስ ጀና ምእተዊት ረቢ ዝፈትወለይ። እንታይ ኢሎሞ ረሱል? ላ የዛሉ ሊሳኑክ ረጢበን ብዚክሪላህ። እንታይ ኢሎሞ? እታ ልሳንካስ ካብ ዚክሪላህ በል ኣይትዕርፍ። ሱብሓነላህ፣ ኣልሓምዱሊላህ፣ ኣስተግፊሩላህ። እቲኣ ተደኺምካ ካልእ ትቕይርካ። በዛ ልሳንካ ረጥብ ማለት እንታይ ማለት እዩ? ኣተርክሶ ኢኻ። ኣተርክሶ ኢኻ። ክነቅጽ የብሉን። ክነቅጽ የብሉን። ያ ሰላም። ሓስ ካብ ዚክር። ያ ሰላም። ስለዚ እዚ እቲ ተኣሽሙ ሓታ በርዱ ረሱል ሰለላሁ ዐለይሂ ወሰለም እንታይ ኢሎምና? ከሊማታን ከፊፈታን ዓላ ሊሳን፣ ሰቂለታን ፊል ሚዛን፣ ሓቢበታን ኢለ ራሕማ። ሹፍ። ሕጂ እዚኣ ከሊማታን ከፊፈ ኣብ ልሳን ኣይጽግመካን እያ። ብላሂ ዚክርላህ ክትገብርሲ ጎቦ ዲኻ ትድይብ ተሰኪምካ? ወላ ጉድጓድ ዲኻ ክትኩዕት? ወላ እንታይ ኢኻ ትገብር? ወላ ክትጎይ ዲኻ ሽንጭሮን ጎቦታ? ኣይኮነን። ከሊማ፣ ክልተ ከሊማ ንዐን ጥራይ ወላ ሓዝ። ኣብ መልሓስካ ፈኮስቲ ዝኾና ንኽትብለን ንኽትዛረበን ንኹሉ፣ ወላ ኣነሲ ዓረብ ኣይክእልን እየ ኢልካሲ ዝጽገመኻ ኣይኮናን። ከሊማታን ከፊፋታን ፈኮስቲ ዝኾና። ሓቢበታን፣ ላኪን ንሳተን ከኣ ናብ ረቢ ዝተፈተዋ እያ። ሓቢበታን ኢለ ራሕማን። ወሰቂለታን ኣብ ሚዛን ከ የውመል ቅያማ እቲ ስራሕ ናትና ምዘን እዩ። እሰን ከኣ እተን ዘኽብድኦ ነቲ ሚዛን ናትና ዝጠጥ ዘብሎ እየን። እሰን ከኣ እንታይ እየን? ሱብሓነላህ ወቢሓምዲሂ፣ ሱብሓነላህ ኣልዓዚም። ስለዚ ንረቢ ዝፈትዎ ኣሎ። ኣሓበል ከላም ኢለላህ ሱብሓነላህ ወቢሓምዲሂ። ትተፈተወ ከሊመተ ተውሒድ ላኢላሃ ኢለላህ ምባል። ስለዚ እዚ ኩሉ ማሻኣላህ ፈዳኢል ናይ ዚክር ብዙሕ እዩ። ምምክን ግዜ ኣኺሉ ከይከውን ምናልባት። ኣብዛ ዘለናያ ብኣ ጌርና ክንዛዝም ኢና። ኣሎ ኣዝካር ፍቱው ዝኾነ ኣብ ረቢ ስብሓንሁ ወተዓላ ኸፊፍ እያ ኢሎማ፣ ላኪን ሰቂል እያ፣ ዝያዳ ኣለዋ ዝብልዋ ዘለዉ ምስቲ መዓኒ ናታ ዝተተሓዘ እዩ። ተስቢሕ ስላ ዘለዋ ማለት እዩ። ሱብሓነላህ ወቢሓምዲሂ፣ ሱብሓነላህ ኣልዓዚም። ዩሰቢሑ ለሁ መን ፊ ሰማዋት ወልኣርድ። እንታይ እዛ ተስቢሕ? ኣላህ ስብሓንሁ ወተዓላ ካብ ኩሉ ጉድለታሲ ድጸርኻ ኢኻ። ምኽንያቱ ገለገለ ብጌጋ ዝኸዱ ውላድ ኣለዎ ዝብሉ፣ ነቶም ኣንብያ ዘነኣእሱ፣ መቓም ናይ ረቢ፣ ዓዘማ ናይ ረቢ ዘይፈልጡ ኣለዉ። ሓጋዚ ኣለዎ ዝብሉ፣ እወ፣ ውላድ ኣለዎ፣ ሸሪክ ኣለዎ ዝብሉ፣ መላኢካ፣ ደቂ በናቱላህ ዝብሉ ኣለዉ። ብዙሕ ነገራት ኣለዉ። ሓታ ሰማያትን መሬትን የካዱ የተፈጠርና ኢሉ፣ ካብቲ ቦትአንሲ ክንቀሳቐሳ ይደልያ። ንረቢ ዝኣክል ስኒ ኣን ተኸዘ ራሕማኑ ወለዳ፣ ንረብስ ውላድ ኣለካ ክብልዎ። ሕጂ ካብቲ ንረቢ፣ ያ ረብ፣ ካብቲ ጉድለታት ዝገብርዎ ደቂ ሰባት፣ ንስኻ ዓዘማ ናትካ፣ ዕብየት ናትካ ዓቢ እዩ። ስለዚ ሱብሓነላህ ትብል ኣለኻ፣ ንጹህ ኢኻ፣ ጽሩይ ኢኻ ያ ረቢ ኢልካ። ጎደሎ ናጻ ዝኾነ ካብ ጉድለት ነጻ ዝኾንካ፣ ጉድለት ዘይብልካ፣ ሱብሓነላህ ወቢሓምዲሂ፣ ሱብሓነላህ ኣልዓዚም፣ ክትምስገን ዘለካ፣ ከምኡ ድማ ዕብየት ዘለካ ጎይታ ንስኻ ኢኻ ዝብል እዩ። እዛ ሱብሓነላህ ወቢሓምዲሂ ብኣ ናይ ሎሚ ካብተን ኣዝካር ዘኪርና ኣለና። ጠብዓን ብዙሕ እዩ ደሎ ኣዝካር ምስ ኩነታት ዝኸይድ፣ ኢንሻኣላህ ኣብ ድመጽእ ሰፊሕ ኣርእስቲ ስለ ዝኾነ ክንቅጽሎ ኢና ማለት እዩ። ዝኸበርኩም ተኸታተልቲ ነዚ ኣገዳሲ ኣስተምህሮ ዝብል፣ እዚ ናይ ዚክሩላሂ ዓዘ ወጀል ሰፊሕ ስለ ዝኾነ፣ ኢንሻ ኣላህ ንኻልኣይ ግዜ እውን ብኡ ትሕዝቶ ክሳብ ንራኸብ፣ ነስተውዲዕኩሙላህ፣ ወሰለላሁ ወሰለመ ዓላ ነቢይና ሙሓመድ።